ዝርዝራት ዜና። ባይቶ ዞባ ማእከል ብ20 መጋቢት ውፅኢት መበል 15 ስሩዕ ኣኼብኡ ንነበርቲ ዝተፈላለያ ንኡሳን ዞባታት ኣቕሪቡ ኣሎ። ብርሃነ ዓንደ መስቀልን ዮሃንስ መብራህቱን ተኸታቲሎም ኣለዉ። ሳምሶም ሃይለ ከቕርቦ እዩ። ባይቶ ዞባ ማእከል ውፅኢት ናይቲ ዝላ ናብ ርህው መጻኢ ብዝብል ቴማ ብ19 ለካቲት ዘቃንዖ መበል 15 ስሩዕ ኣኼብኡ ንነበርቲ ኣቕሪቦም። ኣብቲ ብ20 መጋቢት ዝተቓንዐ ኣኼባታት ኣብ 2015 ዝተተግበሩ ዓበይቲ መደባት ከምኡውን መሰረታውያን ጠለባት ህዝቢ ንምምላእ ዝተኻየዱ ስራሓትን ውፅኢቶምን ዝምልከት መብርሂ ክቐርብ እንከሎ፣ ህዝቢ ንቕሓቱ ኣበሪኹ ንትግባረ ዝወፁ ሕጋጋትን ኣዋጃትን ከምኡውን ምውጋድ ሃሰይቲ ልምድታት ብዝለዓለ ክሰርሕ መዘኻኸሪ ቀሪቦም። ብተወሳኺ ጽገና መገዲ ኣጋርን ተሽከርከርትን፣ ዕቃበ ጽሬት ከተማ፣ ምኽባር ናይ ስራሕ ዲስፕሊን ብዝምልከት ዝተኻየዱ ዝርርባትን ውፅኢቶምን ተገሊጾም። ብዘይካዚ ኣብ ዕቃበ ክብርታትን ምውሓስ ሰላምን ድሕነት ከባብን፣ ምንካይ ሓደጋታት ትራፊክ ከምኡውን ምውጋድ ገበናትን በደላትን፣ ዝምድና ህዝብን ፖሊስን ንምሕያል ኣብ ዘተኮረ ብፖሊስ ንዝቐረቡ ጸብጻባትን ኣስተምህሮታትን ዝምልከት መብርህታት ተዋሂቦም። ነበርቲ ብወገኖም ሕቶታት ህዝቢ ኣብ ምምላስ ውህደት ኣካላት መንግስቲ ክሕይል ብምዝኽኻር፣ ቀጻልነት ልኡላውነትን ክብረትን ሃገር ንምውሓስን መደባት ልምዓት ንምዕዋትን ከም ወትሩ ድልዋት ምህላዎም ኣረጋጊጾም። ህዝባዊ ሰራዊት ሓርነት ኤርትራ ብ1988 ብዘካየዶ በርቃዊ መጥቃዕቲ ልዕሊ 18,000 ወታደራት ንዝነበሮ ብናደው እዚ ዝፍለጥ መግዛእታዊ ሓይሊ ደምሲሱ ንከተማ ኣፍዓበት ሓራ ከም ዘውፅኣ ይፍለጥ። እዚ ብናይ ታሪክ ተመራማሪ ባሲል ዳቪድሰን መሰታ ደምቤንፉ ዝብል መግለጺ ዝተዋህቦ ወታደራዊ ዓወት ኣብ ከተማ ኣፍዓበት ዝኽሪ መበል 28 ዓመቱ ጸምቢሉ ኣሎ። ወኪል ኤሪና ዑመር መሓመድ ዑመር ንዝለኣኾ ጸብጻብ ሄኖክ ፍረ ሚካኤል። ዝኽሪ መበል 28 ዓመት ናይቲ ኣብ ታሪክ ሓርነታዊ ቃልሲ ህዝቢ ኤርትራ ኣብ ዝተኻየደ ግጥማት ኣንጻር መግዛእታዊ ሓይሊ ኢትዮጵያ ፍሉይ ቦታ ዝሕዝ ምድምሳስ ናደው እዝን ምሕራር ከተማ ኣፍዓበትን ብ19 መጋቢት ተጸምቢሎም። ኣብቲ ኣብ ከተማ ኣፍዓበት ዝተኻየደ ስነ ስርዓት ኣመሓዳሪ ንዞባ ኣፍዓበት ኣቶ ኣሕመድ መሓመድ ኑር ረጅብ ኣብ ዘስምዖ ቃል፣ እቲ ናይ ዝኽሪ መደብ ትንግርታዊ ታሪኻዊ ፍጻሜታት ዝብርበረሉን ናብ ሓደስቲ ወለዶታት ዝመሓላለፈሉን መኽዘን ጅግንነታዊ ቅያታት ምዃኑ ኣብሪሆም። ተሳተፍቲ ናይቲ መደብ ብወገኖም ሕድሪ ሰማዕታት ንምፍጻም ቃሎም ዘሐድስሉ ኣጋጣሚ ምዃኑ ብምግላጽ፣ ኣብ ልምዓታዊ መደባት ተመሳሳሊ ቅያ ንምፍጻም ጻዕሮም ቀጻሊ ምዃኑ ገሊጾም። ኣብ ታሪኻዊ ቦታ ዓሽሩም ዝጀመረ ናይ ዝኽሪ መደብ ኣብ ከተማ ኣፍዓበት ብዝተኻየደ ስነ ጥበባዊ መሰናድኦታትን ስፖርታዊ መደባትን ከም ዝቐጸለ ወኪል ኤሪና ካብቲ ቦታ ሓቢሮም። ህዝባዊ ሰራዊት ሓርነት ኤርትራ ኣብ ወርሒ መጋቢት 1988 ብዘካየዶ በርቃዊ መጥቃዕቲ ንናደው እዝ ኣብ ውሽጢ ሰለስተ መዓልታት ፍጹም ብምድምሳስ ንከተማ ኣፍዓበት ሓራ ከም ዘውፅኣ ይፍለጥ። ኣብ ንኡስ ዞባታት ፎርቶ ሳዋን ጎንየን ንተሳታፍነት ህዝቢ ኣብ ልምዓታዊ መደባት ብሓፈሻ ትግባረ ኣዋጅ መሬት ድማ ብፍላይ ምቁጽጻር ዘይሕጋዊ ንግዲ ከምኡ እውን ምድማቕ መደባት ብራዊ ኢዮቤልዩ ናጽነትን ካልእን ዝምልከት ኣኼባታት ተኻይዱ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ 12 ምምሕዳራት ከባቢ ኣብ ዝተኻየደ ኣኼባታት ኣብ ዝሃቦ መግለጺ፣ ነበርቲ ኣብ ከባቢኦም ዝሰላሰሉ ዘለዉ ልምዓታዊ መደባት ብቐንዱ ንረብሕኦምን ምዕባሊኦምን ምዃኖም ተገንዚቦም ተሳታፍነቶም ከዕብዩ፣ ብኣግኡ ድማ ንማሕረስ ቅድመ ምድላዋት ከካይዱ ጸዊዑ። ኣካይዲ ስራሕቲ ንኡስ ዞባ ኣቶ ሱሌማን መሓመድ ዓሊ ብወገኑ፣ ጸብጻብ ዝተሳለጡ ስራሓትን ውጥንን ሓደስቲ መደባትን ኣመልኪቱ መብርሂ ድሕሪ ምሃብ፣ ህዝቢ ተዋዲድሉ ንዘሎ ትካላት ማሕበራዊ ኣገልግሎት ብግቡእ ክጥቀመሉን ቀጻልነቱ ከረጋግጽን ኣዘኻኺሩ። ኣብ ሓውሲ ከተማ ጎኒ ኣብ ዝተቓንዐ ተመሳሳሊ ርክብ ድማ፣ ኣብ ምዕቃብ ማይን ሓመድን ዘተኮረ ማእቶታዊ ስራሕ ብዝሓየለ ክቕጽል፣ ህዝቢ ኣብ ምእካብ ግብረ መሬትን ጥሪትን፣ ምሕላው ጽሬት ከባቢ፣ ምዕባይ ኣታዊታት ልምዓትን ምቁጽጻር ዘይሕጋዊ ንግድን ተርኡ ከዕዝዝ ጻውዒት ቀሪቡ። ኣብ ንኡስ ዞባ ኣፍዓበት ብመደብ ትምህርቲ ንዓበይቲ ናይ 12 ክፍሊ ትምህርቶም ዘጠናቐቑ 30 ዜጋታት ኣብ ናይ ሎም ዓመት ሃገራዊ መልቀቂ ፈተና ካልኣይ ደረጃ ተሳቲፎም። እቶም ልዕሊ 30 ዓመት ዝዕድሚኦም ተሳተፍቲ 20 ደቂ ኣንስትዮ ክኾኑ እንከለዉ፣ 10 ደቂ ተባዕትዮ ምዃኖም ወኪል ኤሪና ሓቢራ። ኣብዚ መርመራ ዝተሳተፈት ጓል 32 ዓመትን ኣደ ሓሙሽተ ውሉዳትን ወይዘሮ መርየም መሓመድ ስዒድ፣ ቀዳማይ መዓልቲ ምስ መማህርታ ድሕሪ ምፍታና ስለ ዝሓረሰት፣ ዝተረፈ ፈተናታት ኣብ ሆስፒታል ሕክምናዊ ክንክን እናተገብረላ ከም ዝወሰደቶ ተፈሊጡ ኣሎ። ወይዘሮ መርየም ንኤሪና ኣብ ዝሃበቶ ሓበሬታ፣ በዓል ቤታ ኣብ ትምህርቲ ብዘለዎ ጽቡቕ መረዳእታ ሳላ ዝገበረላ ምትብባዕን ደገፍን፣ ምስ ሓዳራ እናሳነየት ትምህርታ ክትከታተልን ናብዚ ደረጃ እዚ ክትበጽሕን ከም ዝኸኣለት ኣረዲኣ። ኣዛዚ ፖሊስ ዞባ ደቡባዊ ቀይሕ ባሕሪ ሌተናል ኮሎኔል ጀምዕ መሓመድ ስዒድ፣ ንተምሃሮ ማእከላይን ካልኣይን ደረጃ ቤት ትምህርቲ ኣፋምቦ ኣብ ምክልኻል ገበን ዘተኮረ ኣስተምህሮ ሂቡ። ኣብቲ ብ17 መጋቢት ዝሃቦ ኣስተምህሮ ሌተናል ኮሎኔል ጅምዕ፣ ገበን ሰብኣውን ቁጠባውን ክሳራታት ዘስዕብ ሓደገኛ ተርእዮ ምዃኑ ብምሕባር፣ ንምክልኻሉን ንምውጋዱን ኣብ ዝግበር ጻዕሪ ተምሃሮ ንነብሶም ነጻ ብምግባር እጃሞም ከበርክቱ ኣዘኻኺሩ። ተልእኾን ዕማማትን ፖሊስ ብሰፊሑ ድሕሪ ምብራህ ድማ፣ ምክልኻልን ምቁጽጻርን ገበናትን በደላትን፣ ከምኡውን ንገበነኛ ናብ ሕጊ ምቕራብ ንፖሊስ ጥራይ ዝግደፍ ዕማም ስለ ዘይኮነ፣ ተራ ህዝቢ ብሓፈሻ፣ ናይ መንእሰያት ድማ ብፍላይ ክዓዝዝ ጸዊዑ። ሌተናል ኮሎኔል ጅምዕ ኣብ መወዳእታ፣ ኣብ ሃገርና ሰፊኑ ዘሎ ሰላምን ርግኣትን ፍረ ብሉጽ ክብርታት ሕብረተሰብና ከም ዝኾነ ብምግላጽ፣ ተምሃሮ ነዚ ብግቡእ ተገንዚቦም ክብርታት ሕብረተሰቦም ብዝግባእ ክፈልጡን ክወርሱን ተላብዩ። ኣመሓዳሪ ንኡስ ዞባ ማእከል ደንካልያ ኣቶ ሙሳ ሓጂ ብወገኑ፣ ዝተምሃረ ዜጋ ኣብ ምምዕባል ሃገር ዝጻወቶ ተራ ልዑል ስለ ዝኾነ፣ ኣገልግሎት ትምህርቲ ናብ ኩሉ ከባቢታት ንምብጻሕ መንግስቲ ገዚፍ ወፍሪ ይገብር ከም ዘሎ ብምጥቃስ፣ ተምሃሮ ካብ ገበናት ነጻ ኮይኖም ኣመት ትምህርቶም ክገብሩ ኣዘኻኺሩ። ተምሃሮ ብግደኦም ኣብ ኣብያተ ትምህርቲ ዝካየዱ ጎስጓሳት ፖሊስ ኣብ ሕጊ ዘሎ ኣፍልጦ ንምስፋሕ ዝሕግዙ ስለ ዝኾኑ፣ ቀጻልነት ክህልዎም ብምልባው፣ ካብኦም ዝሕተት ከማልኡን ምትሕብባሮም ምስ ፖሊስ ከዛይዱን ምዃኖም ኣረጋጊጾም። ኣብ ዝተፈላለየ ከባቢታት ዓጎምቦሳ ፋሕ ኢለን ዘለዋ ስድራ ቤታት ተጠርኒፈን ተጠቀምቲ መሰረታዊ ማሕበራዊ ኣገልግሎት ንክኾና ኣነባበርትን ዓበይቲ ዓድን ብውህደት ክነጥፉ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣዘኻኺሩ። ምስ ህዝቢ ብዝገበሮ ርክብ ኣቶ ዑመር፣ ምጥርናፍ መሰረት ምዕባለ ምዃኑ ብምጥቃስ፣ ንምጥርናፍ እተን ስድራ ቤታት ዝሰላሰል ዘሎ ስራሕ ንክዕወት ኣብ ምብራኽ ንቕሓት ዘተኮረ ጎስጓሳት ክቕጽል ምዃኑ ኣብሪሁ። ተሳተፍቲ መወዳእታ ኣብ ኩሉ መደባት ልምዓት ተረኦም ከዕዝዙ ድልዋት ምህላዎም ብምግላጽ፣ ምጥርናፍኦም ወጺኡ ዘሎ መደባት ትግባረኡ ክቀላጠፍ ጸዊዖም። ተመሳሳሊ ኣኼባታት ኣብ ምምሕዳራት ከባቢ ደማስን መትከል ኣቤትን ክካየድ እንከሎ፣ ኣብ ምምሕዳራት ከባቢ ዓዲ ሹማ፣ ሸባሕን ፍሸይ ምራራን ድማ ክግበር ምዃኑ ካብ ምምሕዳር ንኡስ ዞባ ጊንዳዕ ዝተረኽበ ሓበሬታ የመልክት። ምምሕዳር ከባቢ ዓጎምቦሳ ብሕርሻ መጓሰን ዝናበራ 1300 ስድራ ቤታት ይነብራ።